وجن كان يوبلو على على كان يوبلو كبسام تحت يوبلو الذي يمنت كان يوبلو وجبي وجن كان يوبلو سلفي وسلف خان يوبلو زور اللوا استوعل سلام تخطاتلتنا الشانل كما كان يخون كما تخونوا سناي كتكونوا وتر من يوتيوم لومي ما اقدس سنت بتاعت حيزه غريبه لخو مچ ما بز سوشيال ميديا عند حري زوريلكا ديت سمعون ديت ريون يبل كان كبحال حكيم اب سوشيال ميديا ابز غربا زغاطمني قرم اكو ابز حيسمعني رغن ابز حجي كسمعوا جمركم دحر ግን ጽቡቅ ገረ ውሽጣት ይخሰምም ጀመርኩ ድማ ክሳብ ክንደይ ዝተዓላለመ መንገድኹም ዘሎ ዝበርሃለይ ማለት እዩ so መጀመርያ እዛ ኤድመንተን ፌስቲቫል ናይ ኤርትራውያን ዝግበር ዘሎ ንዑ ሚድያ ናይ ኤድመንተን ዝገለጾ ሕፅር ዝበለ ሪፖርት ክንሪና እዚ ሪፖርት ቅድሚ ሓያለ ሰዓታት ዝተገበረ እዩ so latest information ኣይኮነን ቀፂልና ድማ ሓደ ትግራዋይ ብዛዕባ ኤርትራውያን ተዛሪብዎ ዘሎ ነፍሲ ወከፍ ከስተውዕለሉ ዝግባእ ሓደገኛ ቋንቋ ክንሰምዕና ناتيري تبزع بازو كنتات أمودة تاكبكم كفتني let's go now. A day of celebrating culture and heritage for one group and a day of protesting the government back home for another. Two Eritrean groups come together in an intense standoff in North Edmonton that resulted in police intervention. The following orders have been so انتهيلو እዚ መዓልቲ እዚ ብክልተ ገጻት ናይ ኤርትራውያን ንሪእየሉ ዘለና ኢና በቲ ሓደ ገጽ ኤርትራውያን ባህሎምን ናብሮምን ታሪኾምን ህዝቦምን ዝራኸቡሉን ዘስተማቕሩሉን በዓል ክኸውን ከሎ በቲ ካልእ ወገን ድማ ኤርትራውያን ነቲ ዘሎ ኣብ ኤርትራ ዘሎ ስርዓት ንምቅዋም ሰላማዊ ሰልፊ ዝገብሩሉ ቦታ ኢንተንስ ዝኾነ ወይ ከዓ ዓሚቕ ዝኾነ ብርትዕ ዝበለ ምትፍናን ዘለዎ ክስተት ኢና ንርኢ ዘለና እናበለ ይገልጸሎ let's continue laid on them. So I don't know. I'm speechless. The Canada World Peace Soccer Tournament was supposed to take place this weekend near Roslyn School, among other locations, but was stopped short after separate groups of protesters showed up in large numbers. The groups were engaged in an intense standoff, resulting in police intervention. So on the other side... So, أبزي بعالزي هذا ناي سلام وددر كعساقري tournament ككات حاسي بنيرو بركة توم أبدقة توليدهم زعبي منسيات بفلا يا بسبورت زنطفو كم زعينة اوكيجنس ازيا قداسنت كم زلو زولد السبب امرابا عالم زنبر زلو زسحتونا يكونن سلازي እዚ ነገር እዚ ካንسل بمخانو حما كم سسمعهم يزارب على نغصر. This is the same Eritrean community that you see. One is like supporting, the despot, and these people are the justice seekers. But for those who showed up to celebrate their heritage and peace, they are disappointed that the event had to be shut down due to the protest. And this is the community that we have every year where we celebrate our culture, our tradition, our values. And we've been doing this for many years. And the only reason that I'm connected with my people is by attending such events. According to organizers on both sides, this protest is part of a much longer dispute. Both groups referenced other protests which have happened around the world, including the one in Toronto last week. This is not the first place this happened. Like it happened all over in Europe, in Germany, Sweden, in the US, Seattle recently. It happened in Toronto not long ago. And this is their last event. Unfortunately, as we have seen the last few years, people that advocate for human rights are coming with sticks, sharp items, and attacking people. An officer at the location says the riot act was read to both parties. Edmonton police saying so بغلتي وجن كستات صنيت حدا بوجنتي زي اب ادمنتون تراي اب ادمنتون تراي زكازلو زي كونه اب كالوت كتماتات اوروبا كمون اب سياتل امريكان تورنتو وين زكاز نبره كما قصلتوين ابز نغبر زلنا بتحدد دما ازيوم نفتحن نحقن وين ديمقراسي نقاله سلنا زبلو سلاماو زبي بعال كغبر ابز كبلو اباترن بلحت نغراتن حيزوم مزيوم سبات يتقعلو زبل كسي كلتا عينت كسرينا اتبعال I think latest حبريتا يبلينجن كانسل كوينو زبل حبريتا سميالو كوينو دا يكون رجزانيا يكون إذا فيديو زيادة ما كباب 10 ساعات قديمة استسرحت فيديو يعني راس لذي latest information يبلا بتوخين بتجن أنا أيدو نزا فيديو أبز قبل زلهم I'm not informed فيستيفال أبن تدرجة كم زلوا بتوخين بتجن الزب زعباز فيستيفال زقبر زلوا أبدحريت ناتيري تكبي كدمي يجن حادة تقراوي منسي بزعبا إذا كنتاتنا حجن خد زلنا لأنه كل دما أنت عينت
بدحر مجارجة انتاي كجبر كم زغل انت عين السرح كجبر كم زغل بصلاتي بنصر قانقوا حبب بزيبلو بأزيو بلح قانقوا غيرو كزاربنايو نسمع يو انا خي بلاش ولو حر فيدباك بكم يا نات فرمونا إيكم حوحات ويكا أبتقرأي زلقم مدابتات نحنا خمزن بحال ودب نبحال إشي نفرر نصدق أبدا قوتهم حاوي تقراوي هوي أنا تقراوي أنا مالو تسداديرهم غيرنا اللومينا صريحنا اللومينا مو غيرنا صريحنا لو تمنناتهم نغفون فنو غيرنا يمينا السيت ادفانتيجنا السينا حاوسينا ربحنا نحن خاو ننو عالم كتهناقتو غيرنا يمينا صبو غيرنا صريحنا لينا ازي حدا خافتهم ربحاتنا زنبرو عقامه زبلك زنبر انا تقراويين خبل غيرنا 30 عامات ملو صبو غيرنا طمقنا يم نحنا تقارو زاسي ازم مستنبر حجي دلاي فتفت يعبد تراي ويوم زول صار حجي بلبيت نغركم دلو 30 عامات ملو الصم قمار كتصاوت زحسبو مننتهم نخصلو غيرنا يم which is politically توعيز تقراو اينا مبال درفيات وشتو كن ايكونن نير وشتو تقراو ايكونن كو اسو تقراو ايكونن كمي غيرنا بدم تقراوي هاجر ايرترا نصان غبرا زبل اتحساسبان تنورو اتزفن فنو زنبره تقراوينت ناب تقراوينت همصنا كن مسحاو اب كلت عينت هوريزونتال كمزي بارالال نام زخونه مصينا هنا مالك تقراوينت حرف كم زبل تقراوينت متاينت كم زخونه كن بتغبار تاكتيكالي and psychologically صريحنا غيرنا لومينا يزبل زلو and again እዚ ዘረባ እዚ ምናልባት እዚ ሰብ እዚ ኣብ ከመይ ኩነታት ተዛሪቦ I have no idea ምክንያቱ እዚኣ ሻት እዚኣ ጥራይ ረኺበ but ኣብ ከመይ ኩነታት ይልዎ ናይዚ ሰብ እዚ ማለት እዩ እንታይ ምስተሓተተ ይመሊስዎ it doesn't matter ምክንያቱ እቲ articulation ኣገባብ ኣገላልፃነቱ ዓሻ በሃም ስሜታዊ ገለ መለክ ብላ ይክልኒ ሰብ እዚ በልሕ ሰብ እዩ ዝዛረበ ዘሎ ድማ ሓደ ረቂቕ ዝኾነ ስትራቴጂ ዝዛረብ ዘሎ እዚ ድማ I don't know እንታይ ዓይነት ፖለቲካዊ ስልጣን ነይሩ ወይ ኣብ ከመይ ዓይነት ዋሳ ነይሩ ኣይፈልጥን እየ ዝሓለፈ 30 ዓመት ጽቡቅ ጌርና ሰሪሕናሉ ኢና ይብላ ኣሎ ኤን ንሓደ ቀዳመይቲ ዝሰራሕናያ ስራሕ እንተላ ድማ the most important thing identity ናቱ ወይ ከዓ መንነቱ ከም ዝፍንፍኖ ጌርናዮ መንነቱ ፈንፊኑ ነቲ ቀደም ዝፍንፍኖ ዝነበረ መንነት ንዑ ተቐቢሉ ዓዊሉ ንዑ ከም ዝምርን ከም ዝደርፍን ከም ዝጭድርን ጌርናዮ እንታይ ግን ይብላ ኣሎ ኣብ ውሽጢ ግን ትግራዋይ ከም ዘይኮነ ንፈልጥ ኢና እዚ ዝገበርናዮ መጀመርያ ነቲ ናቱ መንነት እንተጸልይዎ አንጻር ህዝቡ ንኽባስ አንጻር ክብርታቱ ንኽቃለስ ነቲ ንሕና ንሓልሞ ዘለና መሳለጥ ክኾነልና ከም ዝኽእል ስለንፈልጥ ኢና ዝኻ ሳይኮሎጂካሊ ኤን ፖለቲካሊ ብረቂቕን ብደቂቕን ዝሰራሕናዮ ኢና ይብላ ኣሎ ምናልባት ሓደ ሰብ እዩ ግለሰብ እዩ ንገለገለ ክትብሉ ኢኹም but this ideology ፅንሕ ኢሉ እውን ድሓን ፅቡቅ ገይሩ ካብ ረሃልና እዩ ዝወዲ ኣብ ሓንቲ ቪድዮ ነዚኣ ስለ ሰማዕኩ ይኮንኩን ሪያክት ገይረሉ ዘለኹ ቀሪበ ክሪኦም ዝጀመርኩ ብዙሕ ኮንተንት ናቱ ረኺበ ኣለኹ one of them is ነዚ ሕጂ ዝካየድ ዘሎ ኩነታት ብኸመይ ይገልጾ ንስማዕ እስኪ sorry here let me have a look let's have a look into his abzialatna تدنقولا نكا كيركا بولا فرصة تقول الله ويلي يعمل معنا مالك قال سناون سي يخون زبطو خون دقال بزي برقرن حملو داسا فريش لم تفريش الكاوي كا مباس حمام شجري حاط فتر خبور زغبو يخبر زلو تحدون نون كا موساز تزيغر كان ابو سنيف كان خلك عاد تنغرو تحدون كتشوف ولا تحدون كتشوف ولا ابايتاو the same thing زعن solution نصب زلنا نمداي تبعش ملكا اوي تبتقراوي حدا غير خلص يقربني واي هاو كمل كهم مضبوط كمل كان نمداي تبعش ملكا تقول تحسن انا زولو بلوف زناي من دونغولا دربي نحي ارم ديفات بايتا خورد غنا يصبب لك بايتا وري خعط بايتا وري كلاشين لكم كلو كما يجري يتراني يتراخط في politically, economically, physically, mentality, psychologically. How shape نقولي لا ما ندري. إزي أزيك قليل زغانة تشغل زمان. So it's very clear زغانة حبيبة
ወይ ማለት ድዩ ገለ መለ ዘሎ ይኮን ተዘረባ ንጹር ቋንቋ ይዝጥቀም ዘሎ ከመይ ጌርካ ንኽልቲ ወገን ኣጆኻ ኣታ ዝኸምዚ ገብረካ ኣታ ከመይ ኮይንካ ዋይ ክትሓምቁ ኣታ ከተሓምቕ ነቲ ዝሃረመ ኣጣቅዓሉ ኣንበሳ ብጣዕሚ ጽቡቕ ተሰሪዑ ኢልካ ነቲ ሓዊ መሊስካ ላምባ ትኸስክሰሉ እዚ ጉዳይ እዚ ጌጋ ኮይኑ ስማዓኩም ገለገለ ተጋሩሲ ብኸመይ ሎጂክ ዩ ጌጋ ኮይኑ ክስማዓኩም ዝኽእል ኣይርዳእኩም እንዲ ኢንተረስናትኩምን ጸላይኹም ኣይትፈልጡ እንዲኹም ብምባል ኣገዳሲ ዘረባ ይዛረብ ዘሎ እቶም ግለት ሰባት ተጋሩ ዓገብ ዝብሉ ህዝቢ ክጨፋለቕ ከሎ ጽቡቕ ገይሩ ስለ ዝርዶም ልዕልዩ ድማ ከብርሃልካ እቶም ሓደ ተጋሩ ነዚ ዓገብ ዝብሉ ስለምንታይ ከም ኢሎም እቲ ምስኣቶም ዝገጥም ዘሎ ወይካ ፖለቲካዊ ጸላይናቶም ኣብ ኤርትራ እዩ ዘሎ ን30 ዓመት ጽቡቕ ጌርና ቀጥቂጥናዮም ጽቡቕ ጌርና ሓማሚስናዮም ኣነፂልናዮም ደኢልካ yes that's one kind of ሓደ ዓይነት ውግእ ነይሩ of course እቲ ናትካ ideology እንዲ ክምልሰሉ ደልየ that's one way ንስኻ ኣብ ነዊሕ እዋን ከይተዋጋእካ ነቲ ህዝቢ ንሓትሕዱ ከም ዝባላዕ ብምግባር ቁጠባ ናይቲ ህዝቢ ከም ዝመውት ብምግባር እቲ ህዝቢ ነቲ ዓዲ ገዲፉ ከም ዝሃድም ብምግባር ጸላይኻ ክገብሮ ዝኽእል እዩ expected ን26 ዓመት ኣብ ስልጣን ከሎ ህወሓት ብደቂቕ ሰርሓሉ ዝነበረ እንተሎ ስትራቴጂ ከመይ ጌርካ ነቲ ኤርትራ ዝበሃል ኣብቲ ግንባር ከም ዝዕስክር እሞ ብኩሉ ፖለቲካዊ ጭዋዳ ወይካ ፖለቲካል ማስል ዲፕሎማቲክ ማስል ተጠቂምካ ተካብቦን ኣቕሉ ተጽበሉን ህዝቢ ግድን ይካድም ንዘዝሃደመ ህዝቢ ድማ አይዲዮሎጂካሊ ብሬን ዎሽ ጌርካ ንሓትሕዱ መንነቱን ክብረታቱን ከም ዝጸሊ ጌርካ ከምኡውን ኣብ ካልእ ቪድዮ ብለዩ ኣብ ዝተፈላለዩ ኣብ ሓደ ውድብ ዘይኮነ ኣብ ዝተፈላለዩ ውድብ ተመቃቂሉ ንሓትሕዱ ከም ዘይተኣማመንን ብሓደ ከም ዘይሰርሕ እንተትገብሮ ድሕሪኡ እታ ውሽጢ ዘሎ ሓይሊ የብሉን ዝማህመነ እዩ ሰራዊቱ ሓያል ኣይኮነን ዝገብሮ የብሉን ዘዝመረሮ ክወፅእ እዩ ነቲ ዝወፀ ድማ ናትካ መጋበርያ ብምግባር ነቲ ፖለቲካ ዕቁር ሓደ ሓያል ግንባር ወይካ ሓያር ተጠርኒፉ ክሰርሕ ዝኽእል ሓይሊ ከም ዘይህልዎ ብምግባር ከመይ ጌርካ ነቲ ቃልሲ ንፍትሒ ዝኸውን ተልምሶ ክሊርሊ ንሰርሓሉ ዝነበርና ኢና ይብላ ኣሎ guess what እሱ ጥራይ ከያክል 2018 ኦፊሻሊ ካብቲ ስልጣን ናይ ኣዲስ ኣበባ ምስተኣለኻ ነቲ ህዝቢ ንክንደይ ዓመታት ኣብ ሞቱ ዘይነበረካ ሓወይዶ ፍቅረይዶ ገለገሎ ዝብል አይዲዮሎጂ ሒዝካ መፂኻ of course ንስኻ ብታሕቲ ነዊሕ ዓመታት ዝሓውና ዝብሎ ዘሎ ኮይ it's clear ንነዊሕ ዓመታት ተሰሪሑ ኢልዩ እቲ ደላይ ፍትሒ ተባሂሉ ክንደይ ብገርህ ልቡ ንቃልሲ ይቃለስ ነይሩ ኣብ ውሽጡ ግን ብዝተፈላለየ መንገዲ ትዘረባ ክመልቁን ክወፅእ ንሪኦ ኣለና thank you ድማዚ ጆን ብንጹር ቋንቋ ነቲ አይዲዮሎጂ behind ዝነበረ ኣውፅኡ ይነግረና ኣሎ ኤርትራውያን ሓትሕዶም ክጨፋለቑሎም ንጽቡቕ ነገር ብሓደ ክሰርሑ የብሎምን ሕማቕ ንምግባር ጥራይ ሓቢሮም ክሰርሑ ከም ዘለዎም ካብኡ ሓሊፎም ድማ ኣብ ጽንዕ ኢሉ ክዛረበ እዩ and this all against ኤርትራን ህዝባን ዝዛረበ ዘሎ ነቲ ስርዓት ምቕያር ኣይኮነን ከመይ ጌርካ ነቲ ህዝቢ ተንበርክኽ እዩ ዝዛረብ ዘሎ ንስማዕ ካብ ዝገዲ ዘረባ ኣለዎ ግን እቲ ዝዛረበ ድማ መምሃሪ እዩ ስለዝኾነ ሱልካ ናብ ሓደ ወዳእ ከሎ ግዛይ ወይ ከዓ ነቲ በርገር ንኸውዱ ዝበሃል ኣካል ንዓ በዚ ኺተልካዮ ከምቲ ቅድሚ ሕጂ ናገሩ ናይ ዝመፃና $5,000 ብትን ኣቢልካ መሚት ቅርሺ ተሂብካዮ ከይዱ ክጃላላ እዩ ዝኸይድ እዚ ኣብ ባይታ ሃው ከመይ ጌርና ንፍጦር ዝብል ስነሓሳብ ኣብ ባይታውን ክፍጠር ክኽእል ኣሎ ነዚ ኣሚኑ ዘይመፅእ እንታይ ኮይኑ ዕድመ ልኩዕ ባርነቱ ኣሚኑ ኣብ ደገ ናይ ፃዕዳ ዳይፐር ቀያሪ ኮይኑ ክነብር ዕጩ መሪፁ ኣሎ ማለት እዩ ኣይ ኣነ ናይ ጎተተይ ባርያ ክኸውን እዩ ዝደሊ ናይ ትግራይ እንተመፂኻ የስ ንዓመል ኤርትራዊ ባርያ ንዓመል ኣብ ትሕቲ ትግራዊ ኢልካ ሕንቕ ኣበልካ ሒዝካ መፂኻ ከዓ ኪድበልና ዓፍጥ ኣፋ ምስሓብ ኮይልካ ከላሽን ትብሉ ኤርትራዊ ባርያ ኣብ ትሕቲ ትግራዋይ ኮይኑ ክመሓደርን ሼፕ ተገይሩ ራን ክግበርን ዝግብኦ ባርያ ምዃኑ ኢና ንኣምን ከም ባርያ ከዓ ኣሚኑ this guy ዝጥቀመሉ ዘሎ ቋንቋ ብጣዕሚ ከቢድ ቋንቋ እዩ ብርግፅ ኢንቴንሽን ናቱ ንኩሉ ህዝቢ ትግራይ ይውክል ዳ ይውክልን ክዛረባ ይክእልኒ ኢንዲቪጁዋል ስለ ዝኾነ እዚ ናቱ አይዲዮሎጂ ክትሪኦ ከለኻ ወይ ኣዘራርባ ናቱ ሕልፍ ዝበለ ፅልኢ ኣብ ህዝቢ ኤርትራ I'm not saying about political power ኣብ ኤርትራ ዘሎ ኣብ ኤርትራውያን እዩ ዝብል ዘሎ everything ዝዛረበ ዘሎ ነቲ ህዝቢ ይዛረብ ዘሎ ብፍሉይ ክሳብ ሕጂ ዝተዛረቦ ኣብቲ ፖለቲካዊ ሓይል ኣብ ኤርትራ ዘሎ ኣይኮነን ዝዛረብ ዘሎ all ኩሉ ትሱ ዝብሎ ዘሎ ኣብ ህዝቢ ኤርትራ እዩ ዝብሎ ዘሎ again ኤርትራዊ ባርያ ኮይኑ ክነብረሉ ዝኽእል ክልተ ምርጫ ናይ ባርነት ኣሎ ኣብ ትሕቲ ፃዕዱ ኣብ ትሕቲ ባርነት
دابر ወይ ካብ ፓምፐር ናቶም እናቀየረ ዶ ይነብር ወይስ ኣብ ልዕሊ ትግራይ ትሕቲ ትግራይ መፅዩ ኣብ ትሕቴና ተንበርኪኹ በዓልና ከላሽን ይብና ንመን ትቀትል ብኸመይ ትሰርሕ በዓልና ንእዝዞ ምስ ሓዉ እናተሰሓነ ይነብር እንተቀቲሉ ሓዉ እንተመይቱ እንተቀቲሉን ክልቲኡ ረብሓና እናበለ ይዛረብ ዘሎ ስምዑ ወጌና እዚ ጥራይ ኣይኮን we have to learn እቲ ዝበለፀ ትምህርቲ ካብ ፀላእትኻ ኢኻ ክትመሃሮ ትኽእል so this guy has a lot to say ወይ ከዓ ኦሪጂናል ተኮይኑ ከዓ ኣነ ትግራዋይ ኢላ ምኖ ትግራዋይ ተፀሊሉ ትኺሉ እግሩን ጭሩን ደቢሉ ጥራሕ ኪድና ዝተባሃሉ ከይጥራ ያለው ኢና ኣምን ዘለና ማለት ዝፋክቲ እዚ which is adapt እናገበሩ ክመፅእ ክኽእል ኣለዎ adapt እናገበሩ እንዳተምሃሮ እንዳፈለጦ እናዋሓጡ ክመፅእ ክኽእል ኣለዎ ኖ ዝበለ ኣካል ከዓ ኣብ ፀግዒ ፀድሕና ኣብኡ ክንረኸብ ኢና እቲ ኣዝዩ ማይኖሪቲ ዝኾነ ኣካል ኣብ ደገ ዘሎ ምስታ ውሽጡ ዘሎ ከመይ ገይሩ ክሰርሕ ከም ዝኽእል ክለኣኽ ዝኽእል ማሕበረሰብ ፈጢርና ኢና ኤርትራ ዘሰክር ነገር ዘለዎ ምስሊ ይስምዐኒ ዘስግእ ነገር ወይ ከዓ ሼፍቲ ከይገብሩን ዓቕሚ የለን ሓይሊ የለን ክዕጠቕ እንተኮይኑ እውን ኣነ ክላሽን ክቦ ክመሃር እንተኮይኑ እውን ኣነ ቢሮ ክቦ they don't have nothing chance ዝበሃል ነገር የብሉን so ዘስግእ ነገር ኣለዎ ዝብል ግምት የብለና ስለዚ እቲ ባርነቱ ኣሚኑ ክመፅእ ክኽእል ኣለዎ እዩ እቲ መግዛእቲ ናይ ጥልያን ኣሚኑ ጣልያን ካብ ዝገዝአኒ ትግራዋይ ይግዘአኒ ኢሉ ኣሚኑስ እቲ ዘገርም ክፋሉ ዝወዲ እዚ ንመን እዩ ዝምልስ ዘሎ መሲልኩም ነቶም ደገፍቲ ናይ መንግስቲ ኣይኮነን ዝምልስ ዘሎ ወይ ነቶም ምስቲ መንግስቲ ናይ ኤርትራ ደው ኢሎም ዘለዉ ንዖም ኣይኮነን ዝምልስ ዘሎ ነቶም ኣብ ደለይቲ ፍትሒ ኢና እናበሉ ንተጋሩ ዝድግፉ ዝነበሩ ምስታ ትግራይ ትዕወት ዝዝምሩ ዝነበሩ ንዓታቶም ኣቦቶኦም ኮይኖም ንተጋሩ ኣውፅኦም ካብ ተጋሩ ንላዕሊ ተጋሩ ክኸውን ንዝፈተኑ ንዓታቶም እዩ ዝምልስ ዘሎ ክሳብ ክንደይ ሰብ ኣብዘይ ቦቱ ኣብዘይ ዓዱ ኣብዘይ ዳስናቱ ክኸብር ከምዘይክእል ጥራይ ኣይኮነን እቲ ዝለዓለ ውርደት ከጋጥመ ከም ዝኽእል በዚ ንፁር ዝኾነ ቋንቋ ይዛረብ ዘሎ ሕብብ ዘይብሉ ከምዚ ከም ገለ ስምዒታቶም ከይትንከፍ ገለ ዘይብሉ እዩ እዚ ዝወዲ ዝዛረብ ዘሎ ካብ ምሕር ሕርቃን ናይቶም ምስ ትግራይ ደው ኢሎም ትግራይ ትዕወት ንኽብሉ ነቶም ተጋሩ ቦቶኦም ኣግዲፎሞም ኣብ ውሽጢ ፖለቲካዊ ጉዳይ ናቶም ኣብቲ ወታደራዊ ጉዕዞ ናቶም ኣንጻር ኤርትራ ገጢሞምሎ ኣንጻር እቲ ዘገርም ክፋል እቲ ንትግራይ ዝድግፍ ዝነበረ ክፋል ናይ ኤርትራ ኣክንዲ ንኣምሓራ ክሃርም ዝፍትን ትቃንዲ ውግእ እኮ ፈደራላዊ መንግስቲ ምስ ትግራይ ነይሩ እቲ ውግእ ዝጀመረ ቦኦም እዩ ነይሩ ኤርትራ ድሕሪ ዝተወሰነ ግዜ እቲ ቴንሽንስ ከምቲ ንሕና ንፈልጦ ሚሳይላት ንኤርትራ ምስ ተተኮሰ ኤርትራ ዝኾነ ይኹን ምክንያት ኣየድልያን እዩ ናብ ውግእ ክተቱ ቢካዝ ኣምፕሮቮክድ እዩ ዝበሃል እዚ ኣምፕሮቮክድ ሚሳይል ወይ ከዓ ብዘይ ዝኾነ ይኹን ሕቶ ሚሳይል ወይ ከዓ ኣፅዋር እንድሕር ደው ኢልካ ካልእ ፀላይ እቲ ተኪስካ ዝሃረምካዮ ምርጫ ናትዩ መፂኡ ክዋጋእካ ድያ ይዋጋእካ ኦኬ እዚ ንግደፍ ሕጂ እቲ መጀመርያ ውግእ ግን ኣብ መንጎ ህወሓትን ኣብ መንጎ ፈደራላዊ መንግስትን እዩ መብዛሕትኡ ግዜ እቲ ናቶም ፅልእ ግን ኣብ ናይ ኤርትራውያን ህዝብን ሰራዊትን እንተዘይኮይኑ ኣብቶም ኣምሓሩ ክንዱ ኤነርጂን ፓሽንን የብሎምን እዚ ዝምልሶ ዘለኸ ንኣምሓሩ ይኮነ ነቶም ደገፍቲ ይኮነ ብቐጥታ ነቲ ምስኦም ደው ኢልና ኣለና ብምባል ካባና ንላዕሊ ተጋሩ ክኾኑ ዝፈተኑ ሰባት እዩ ዝምልስ ዘሎ ባርያ ናትና ክንገብሮም ኢና ዝኾነ ይኹን ፖለቲካዊ ይኹን ብዝኾነ ይኹን መንገዲ ክዕወቱ ይክእሉን እዮም ኣማራፂ እውን የብሎምን እዩ ዝብል ዘሎ crazy ኣማራፂ የብሎምን ክልተ ምርጫ ወይ ኣብ ስደት ምብላይ እዩ ትዝቃለ ዘሎ ወይ ድማ ምሳና መፅዩ ናትና ተንበርካኹ ኮይኑ ብዝደለናዮ መንገዲ ከም ዝኸይድ ብዙሕ ኮለላ የድልዮን እዩ ተጋሩ ወይ ከዓ ህወሓት ብቐንዱ ኣብ ኢትዮጵያ ስልጣን ከለዎ ካብ 2010 ጀሚሩ ክንደይ ውድባት ናብኡ ከይዱ ከምዚ ክትኮኑ ኢኹም ዶ ክሕግዘኩም የደ ሰሚናር ዶ ህዝባዊ መጋባያ ዶ እናበለ ንብዙሕ ተንቀሳቐሲ ኣብ ፖለቲካዊ ቃልሲ ናይ ኤርትራ ዝሳተፍ ዝነበረ ኣብ ወሲዱ ተገይርዎ ወላ ሓንቲ ክገብር ከም ዘይክእል ምስ ዝኾነ ይኹን ኣካል ክሰርሕ ከም ዘይክእል ገይርዎ ስለዚ ቅድሚ ሕጂ ዝገበርዎ ብንፁር ቋንቋ ይነግረካ ኣሎ እንታይ ዓይነት ኤቪደንስ ኢኻ ክትፅበ ካብዚ ንላዕሊ ተሓንስ መዓዮ ግን መስኽር ኣሎ ወይ እዚ ተሓቂ እዚ ፋክት እዩ እዚ ማለት ግን ምስቲ ማጆሪቲ ዝኾነ ኤርትራዊ ኣይግዛእነይ ምስ ዝብል ኣይኮንካን እዚ ሓሳብ ዝክተራምሉ ትኽእል ትኾኑ ዝብል ኣካል እንታይ እዩ ዝኸውን ዘሎ
أكان نايت حزب تግራይ سنتر ዝኾነ ማሕበረሰብ ምስኡ አላይንስ ክፈጥር ይኽእል እዩ ዲፕሎማሲ እውን ምስኡ ክፈጥር ዝኽእል ሶይ ጉዳይ እሱ ምሳና ዝኸይድ ምናልባት ብወገን ኤርትራ ቀቢላ ገለመለ ክብሎ ይኽእሉ እቲ ቀንዲ ዲፕሎማሲ ግን ምስኡ ክስራሕ ዝኽእል ንሱ እቲ ሓላዊ ዓዲ ንሱ እቲ ኣብ ውሽጢ ኤርትራ ዘሎ ንሱ ኢኻ ከዓ ዕርቂ ድዩ ሰላም ክትፈጥር ትኽእል እንተ ብካልእ ትኸይዱ እውን ብኡ ልክዕ ከይድካ ነቲ ክትፀፅዮን ወይ ከዓ ክትሕኖን ትኽእል ኣብ መንጎ ዘሎ ኣካል ንሱ እዩ ማለት ولا ون خلق ستابتنا سنتر توقع أكل ونتهالي تايس كيف لالو أبقى نت بمسوس سماع عن تلو زبدة جزء له زبدة يكونه نحنا سلام كنجبر تخينا ودبلوماسي كنجبر تخينا مستعبير ترازل له زبن من قصرنا كنجبر نجزي خان حتى أب زمتو زلمة متأي كن رينا أنت هيك كم زخنة مس من قصير ترى نسرفايفل ناتو ما قدرش نسلزل له أنت سلام مرج أجرم بسلام مس من قصير ترى كعروهن ريمينا ويدما كلام الرجال بزخونة اتنو جبرو زخونة دبلوماسية وسرح مستعبير ترازل العبرة تسمبر مزاف دجزله دلاي فتح زبال كم زي كونه بنتصر قام كويس زربالله بخلا زربا سلام مساخة أي قد سنانيو مستعب دجزله سب سلام انقلملن أقد سنة يبلون مغنياتو زجبرو حيلي زخونة يخون كجبرو زغل سلوا سلا زي بلو يزبل زله أس دقرميو نجزي خم قد فينا ديا من البعض يروازله مسجزي التمرحنا تاب تقرأي زلوا أنت عينت مريج أخ جبري أبزي نجزي أنا قد فل نسو ويك أبتي بارع جت عطارو نسي تحكي عباي تقرأي قدام ندن علامون نتي إرتراوي كم يقدر كابتي تقرأي تقوم متأيي نتي إرتراوي نتي عباي تقرأي زبل أكل هاو بخمة عيف مجدين أبتي أبتع تقرأي ويك أبتع تجارو كم يقرنا يا نمبروي كم يقرنا يا كنترول نجوري كم يقرنا يا أبتعنا نقومتي كم So you can see كله أبحنت دبلو قال خي مسلكم I'm going to bring you quite few ويك أراد أن أملها إرتراويان أبتقرأي جلوم ناي بوليتيكا إنترست ويك أراد أن أملها قتل وبيزون أملها قتل أب تقرأي زلو ناي بوليتيكا ودابتات ويكا بارتات ندى تقرأي ملكت من سيتقرأي ملكت ناي حبراوي ويكا ناو حدا أنفت ويكا ناي كلتيو ناي زوي إرتران هزب تقرأين سقامات كنفتحينا إلكا تخلو كارزي كومو لك ديتي بأزلون كم تقارو متن يقل بحثر دبال انتهي بلالو توم اكتيفيستس دليت فتحدهم تقاومتي أب قداينا يتقرأي يتكم توزل لهم أفكم حزولنا رحاقولنا قداينا بعلنا لنا يبلالو understand respect لني كومي يزبلاني سب أب قداينا يكالوت يبلون أفريقيا نفسه كف حجر قدايا بعلا يحمق يسبق بعلا كتفتح أدلك وهبالو ناي وصاي حيلتات يخون ناي أفريقيا حيلتات أي تو زبل مرقت لني نزيادة ما يكون زلو exactly كم عينة تعويد كجبري ريالله حنت زيا زربا دقيمنا هنسمع قد من أبتناتي متاعهم because I really قريماتني أزلات زربانات فرمونا إخم حوحات ويكا أبتقرأي جلوك مدابتات نحنا خمزن بحال ودب نبحال إشي نفرر نصدق أبدا قوتهم حاوي تقرأي لوي أنا تقرأي لما والو تسداقيرهم غيرنا اللومينا سرحنا اللومينا بو غيرنا سرحنا اللومينا تمنيناتهم نخوفهم فنو غيرنا يمينا السيت أدفانتيج لنا السينا حاوسينا ربحنا نحنا خاو ننو عالم كتهاناقتو غيرنا يمينا صبو غيرنا سرحنا لنا ازي حدا خافتهم ربحاتنا زنبرو عقامة زبلكا زنبر أنا تقرأيين خبل غيرنا 30 عامات ملو صبو غيرنا طمقنا يمنحنا تقارو زاسي ازم استنقر حجي دلاي فتفت يعبد تراي ويوم زبل صار حجي بلبيز نقركم دلو 30 عامات ملو الصنق مارك تصاوت زي حسبه مننتهم نخصلو غيرنا يمنا which is politically توعيز تقراو اينا مبال درفيات وشتو كن ايكونن نير وشتو تقراو ايكونن كو اسو تقراو ايكونن كمي غيرنا بدم تقراوي هاجر إرترا نص نغبرا زبل اتحساسبان تنورو اتزفن فنو زنبره تقراوينت ناب تقراوينت همصنا كن مسحاو اب كلت عينت هوريزونتال كمزي بارالل نام زخونه مصينا هنا مالك
ትግራዋይነት ሓፍ ከም ዝብል ትግራዋይነት እንታይነት ከም ዝኾነ ግን So clearly azararbanatu ንጹርዩ there is no any discussions ካብ ዘረቡ ነፍሱ ወከፍ ተማሂሩ እቲ intentions እቲ ነኤርትራውያንን ዝጸልእ እንታይ ክገብር ከም ዝኽእል ብቓላቱ ይነግረና ኣሎ ካብዚ ንላዕሊ መግለፂ ወይ ከዓ እዝን ዘድልየ ኣይኮነን ኣብ ካልእ ርስታት እውን ከም ዝናገበርኩ ካብ ዝተፈላለዩ ዝመፀ ንዓና ክምህረና ዝኽእል ዝበልክዎ ከቕርበልኩም ክፍትን እየ እዚ ዘሎ ኩነታት ድማ ልክዕ በዛናቱ ዘረባ ትግለጽ እያ ወላ ሓንቲ ዝውሰኸላ ዝሸርፈላ የብሉን ኤርትራውያን ፌስቲቫል ገይሮም ወይ በዓል ገይሮም ወይ ብሓደ ተሳዕሲዖም ንዓታቶም ዳሶም ስለ ዝዕፀኻ ኣብ ኤርትራ ዘሎ ስርዓት ይቕየር ማለት ኣይኮነ absolutely not we know that but እንታይ እቲ ዕላማ ኣብ ገለ ኸማን ርአየ ነይረ ካልእ ግዜ ከምፃልኩም እየ እቲ ፌስቲቫል ክካየድ ክኽእል ኣለዎ ኣብኡ ባእሲ ክንገብር እንድሕር ኮይንና ዝብል ሰሚዐ ምክንያቱ ብሕጋዊ መንገዲ እንተዕፂናዮ ዕግርግር ክንገብር ኣይንኽእልን ኢና ኢሉ ክዛረብ ሓደ ሰብ ሰሚዐ ኣለኹ so እቲ intention ዕግርግር ክገብር ነቲ ኩነታት ናብ ዘየድሊ ባእሲ ንክኸይድ እዩ anyway الزربا زي كنتات زي أزيو أقدر سكنتات مدرخنا زلنا نفس وكف سب دما كابيلو مزي كونس قبل سنة مسمينا ناتنا سقوم تنقبر كنكلا لنا السد ما يتعلم معنا إذا كان لي ذا فيديو خيتنا وحكم أبكال عرسي زعباز زلو كنتات حجز خلي زبالكو هزلكم كمتي أنت حري يتعملنا لكم تقطعت الون تمهرولون but all I know is زي دايزي أزيو أقدر سمخانو كابو بمستوعب كيد كم زلنا كزخاخركم يفتو ناتكم ريتو ناتكم حساب ناتكم رديت بهانات من قدي اب كومنت قدفو because سبات كابتناتكم ريتو كم مهارو سلازغونو عزيز يافقون كونت تصحيفكم I'm gonna delete it because نخالو سلازربش بقلت نقراكم نايلو مارس ساب زغودي اب كالك سام الرهب تصبغو تشاو نفلتو نتشاينا اب مجمريا سمانياتا تشايناويان اب سدد زنبرو اتهم عندما بقسنا عبيتا كم زغونو بخمين تحريركم مجمريا نفسه كف تشايناو اب سدد كله جنزبو بعقباب حيزو اب زي اللي كي حششه اب كيبون ينفسخ قبر سلسنحي اب سمانياتا تقطبا قير مجمري كل جنزبو من تشاينا ينفسخ يرم لا ناي دقه حيلونه يدليا كالاي دما ناي بيزنس امر سلازنبرو بيزنس سلازفلتو زنبرو اب عدوم كيدوم لومي تزبلص بيزنسات ناي تشاينا تشايناويان يمزوننو እትሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድልክ ካብ ኤውሮጳውያን ኣሜሪካውያን በቀሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም ተማሂርና ሕብረተሰብና ንኽንሃንፅ ክንብጋስ ኣለና ንዑ ክሕግዝ ዝኽእል ብዓቕመይ ዘዳልፎ ኮርስ ኣለና ንጠቐመሉ ብለኩም thank you very much